ገማግም ቀይሕ ባሕሪ ኣብ ደገና፣ ማልሳታት ወደባት ናይ ሃገርና፣ መትኒ ናይ ቁጠባ ገምገም ባሕሪ፣ ተበገስኩ ለሎ በዓል ሕድሪ፣ ተበገስኩ ለሎ በዓል ሕድሪ፣ ሃብትኻ ጨብጦ ብዕሊ፣ ባዕልኻ ወንኖ ኤሪትራዊ፣ ባዕልኻ ወንኖ ኤሪትራዊ፣ ካብ ዕዱን መሬትካ ንኽትረዊ፣ እንሆ ሙላ ሃብቲ ኣብ ደጌኻ፣ ክብሪኻ ምዃኑ ፈሊጥካ ሓልዌኻ። ዝለዓሉ ሓቅታት ብዛዕባ ቀይሕ ባሕሪ። ሰላም ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ከምዚ እውን ኣሎ ብምባል፣ ከምዚ እውን ኣሎ ክትብሎ ብዛዕባ እዚ ንሃገርና ቅናታ ዝኾነ ቀይሕ ባሕሪ ዝለዓሉ ሓቅታት ከነቕርበልኩም እንሆ ነቒልና። ከምዚ እውን ኣሎ እናበልኩም ሳብስክራይብ፣ ላይክ፣ ሼር ብምግባር ሰዓቡና። ካብ ጫፍ ናብ ጫፍ መሬት ብሓበራ፣ ብፅሓ ናብ ራስ ቄሳር ራስ ዳሜራ፣ መሬት ቀይሕ ባሕሪ ኩላ ዝራ፣ መጥረይ ነዳዲ ሪፋይነሪ፣ ወደብ ዓሰበይ ገምገም ባሕሪ፣ ዕቑር ትሕዝቶ ኣሎ ክብሪ፣ ወሽመጥ ጎሬ ኢራ ፋለት ዙላ ምስ ሕርጊጎ፣ ኣይተራእየ ንዑ ዘይበሃጎ፣ መን ኣሎ ከፊቶም ዝዳረጎ፣ ኢንገል ኣሊስ ወደብ ምጽዋዕ፣ ኣብ ጉዕዞ ቃልስና ብታሪኽ ዝጽዋዕ፣ መዋዕል ወለዶ ጨሪሱ ዘይርሳዕ። ቀይሕ ባሕሪ ኣብ ጂኦፖለቲክስ ዓለም እቲ ጸላዊ ባሕሪ እዩ። ምስ መትረብ ስወጽ ማለት ስዊዝ ካናል ምትእስሳር ስለ ዘለዎ፣ ንምንቅስቓስ መርከብ ጽዕነት ኣገዳሲ ባሕሪ እዩ። ብመንገዲ ማእከላይ ባሕርን ህንዳዊ ውቅያኖስን ዝካየድ ናይ ንግዲ ምንቅስቓስ እውን ቀይሕ ባሕሪ ኣፍ ደገ እዩ። ቀይሕ ባሕሪ መትኒ ኣፍሪቃን ኤውሮጳን እዩ ተተባህለ ምግናን ኣይኮነን። ብዙሓት መጽናዕታዊ ጽሑፋት ከም ዘረጋግጽዎ፣ ብመንገዲ ቀይሕ ባሕሪ ብቢልዮናት ዝግመት ገንዘብ ዝሓዘ ንግድ ይካየደሉ ይብል። ብተወሳኺ ቀይሕ ባሕሪ ፖለቲካ ዓለም ንምምእዛን፣ ታሪኽ ዓለም ንምቕያር፣ ናይ ዓለም ርእሰ ሓያላን መን እዩ ንምውሳን ወሳኒ ግደ ዘለዎ እዩ። ብርክት ዝበላ ሓያላን ኢና ዝብላ ሃገራት ነዚ ወሳኒ ባሕሪ ንምቁጽጻር ዘይተኣደነ ጸጋ ብምፍሳስ መዓስከራት ኣብ ምድኳን ይርከባ። ሃገርና ኤርትራ እምበኣር ወናኒት እዚ ኣብ ቁጠባ ዓለም ወሳኒ ዝኾነ ባሕሪ ብምዃና እዩ ኣብ ጠመተ ዘውድቓ። ክሊ ባሕሪ ኤርትራ ኣብ ቁጠባ ዓለም ወሳኒ ግደ እዩ ዘለዎ። ነዚ ሓቂ ከነነጽር ሕሉፍ ታሪኽ ምስ እንውከስ፣ ኣዱሊስ፣ ዙላ፣ በይሉል ዝኣመሰላ ወደባት ብጥንታውነት ኣብዚ ክሊ ተጠቀስቲ እየን። እታ ካብ ወደባዊት ከተማ ባጽዕ 56 ኪሎ ሜተር ርሒቓ እትርከብ ጥንታዊት ወደባዊት ከተማ ኣዱሊስ፣ ብመንገዲ ማእከላይ ባሕሪ ምስ ስልጣኔታት ሮማን ግሪኽን፣ ብመንገዲ ህንዳዊ ውቅያኖስ ድማ ምስ ህንድን ከም ቻይና ዝኣመሰላ ሃገራት ርሑቕ ምብራቕን ናይ ንግድ ምትእስሳር ይካየደላ ነይሩ። ኣብ ከባቢ 7 ክፍለ ዘመን ድሕሪ ልደተ ክርስቶስ፣ ወደብ ኣዱሊስ ስልጣኔኣ እናንቆልቆለ ብምኻዱ፣ ምስ ምእታው እምነት ምስልምና ደሴት ዳህላክ ብምጉልዕላዕ ነቲ ተራ ተቐበለቶ። ደሴት ዳህላክ ጸላዊት ደሴት መስመር ንግድ ብምዃን፣ እምነት ምስልምና ናብ መላእ ዓለም ከስፋሕፍሕ መንገዲ ፈጢራ። ዝኸበርኩም ተኸታተልቲ ሲነማ ሰመረ፣ ቀይሕ ባሕሪ ታሪኻዊ ጽልውኡን ቱሪዝማዊ ጸግኡን ዝገልጽ ትሕዝቶ ንኻልእ ግዜ ክንገብሮ ብምምራጽ፣ ንሎሚ ስካይ ሂስቶሪን ራዲሶን ብሉ ብሎግን ተወኪስና ዝለዓሉ ሓቅታት ብዛዕባ ቀይሕ ባሕሪ ከነቕርበልኩም ኢና። እዞም እነቕርቦም ሓቅታት ንቀይሕ ባሕሪ ከም ባሕሪ ፍሉይ ዝገብሮም ኣደነቕቲ ሓቅታት እዮም። ገማግም ቀይሕ ባሕሪ ኣብ ደገና፣ ማርሳታት ወደባት ናይ ሃገርና፣ መትኒ ናይ ቁጠባ ገምገም ባሕሪ፣ ተበገስኩ ለሎ በዓል ሕድሪ፣ ተበገስኩ ለሎ በዓል ሕድሪ፣ ሃብትኻ ጨብጦ ብዕሊ፣ ባዕልኻ ወንኖ ኤሪትራዊ፣ ባዕልኻ ወንኖ ኤሪትራዊ፣ ካብ ዕዱን መሬትካ ንኽትረዊ፣ እንሆ ሙላ ሃብቲ ኣብ ደጌኻ፣ ክብሪኻ ምዃኑ ፈሊጥካ ሓልዌኻ። ሓደ፣ ምስጢራዊ ስም። ቀይሕ ባሕሪ ስለምንታይ እዩ ቀይሕ ተባሂሉ ዝተፈላለየ ግምታት እዩ ዝወሃቦ። ሓደ ርእይቶ፣ እዚ ሕብራዊ ስም ካብቲ ወቕታዊ ዝበቁል ኣልጌ ዝተዋህቦ እዩ ይብሉ። እቲ ኣልጌ ምስ በቖለ ነቲ ማይ ቀይሕ ኣራንሾኒ ሕብሪ ከም ዝሕዝ ስለ ዝገብሮ ዝተዋህቦ ስም እዩ ክብሉ እንከለዉ፣ ገለ ድማ ኣይፋሉን። ቀይሕ ባሕሪ ቀይሕ ዝተባህለስ ካብቲ ካብኡ ሒደት ርሕቕ ኢሉ ዝርከብ ጎቦ ሓሬ ዕዶም ወይ ብናይ ግብጻውያን ኣጸዋውዓ ቀይሕ መሬት ዝብል እዩ ይብሉ። እቲ ኮይኑ እቲ ቀይሕ ባሕሪ ምስጢራዊ ስም ሒዙ ይርከብ ኣሎ። ወርቂ ኣልማስ ሰለመ ገማግም ዓሳ መግቢ እንከመቅረሎም ነዳዲ ዝዓጎል ተደላይ ክብሮም መራኸቢት ኢኺ ናብ ዝኾነ ዓለም። ክልተ፣ ቀይሕ ባሕሪ ክዕቀን እንከሎ ሰፊሕን ዓሚቑን እዩ። ቀይሕ ባሕሪ 2250 ኪሎ ሜተር ነውሓት ክህልዎ እንከሎ፣ 355 ኪሎ ሜተር ድማ ጎድኒ ኣለዎ። ላዕለዋይ ጽፍሒ ናይዚ ባሕሪ ምስ ዝዕቀን ድማ 430,000 ስኩዌር ኪሎ ሜተር ይሕዝ። ገምገማዊ ዕምቆት ቀይሕ ባሕሪ 490 ሜትሮ ክኸውን እንከሎ፣ ሓንሳብ ናብቲ ዝዓሞቐ ክፋሉ ማለት ስዋኪን ምስ እንትንክፍ ግን 3040 ሜትሮን ዕምቆት ንረክብ። ብሓፈሻ ዕምቆት ቀይሕ ባሕሪ 2800 ሜትሮ ክኸውን እንከሎ፣ 40 ሚእታዊት ናይዚ ባሕሪ ኣብ 100 ሜትሮ ዕምቆት ንረኽቦ። እቲ 25 ሚእታዊት ክፋል ናይዚ ባሕሪ ድማ ዘይዓሚቕ ኮይኑ ኣብ 50 ሜትሮ ንረኽቦ። ቀይሕ ባሕርና እቲ በዓልቲ ግርማ፣ ብብዝሒ ማዕድናት ወርቂ ተሰሊማ። ሃዝያውያን ኩለን ዓይነን ከውዲ ቓላ፣ ሓበን ደቀባትያ ህዝባ ዝኹርዓላ። ኣይትኸውንና ወራፍና፣ ኣይንህባን ክንስዋለና። ሰለስተ፣ ሙቐት ቀይሕ ባሕሪ ዓመት ሙሉእ ልዑል እዩ። ገማገማዊ ሙቐት ጽፍሒ ባሕሪ ኣብ ቀይሕ ባሕሪ 26 ዲግሪ ሴንቲግሬድ ኣብ ሰሜናዊ ክፋል ክኸውን እንከሎ፣ ደቡባዊ ክፋል ድማ 30 ዲግሪ ሴንቲግሬድ እዩ። ኣብ ዝሑል ወርሒ ሙቐት ናይዚ ባሕሪ 2 ወይ 3 ዲግሪ ሴንቲግሬድ ይጎድል እምበር ፈጺሙ ናብ ዝሑል ኩነታት ኣይቅየርን። ቀይሕ ባሕሪ ዓመታዊ ብርቃ ጸሓይ ብምዃኑ ሙቐት ኣይጎድልን። ኣብቲ ቆራሪ ግዜ ዝበሃል ወርሒ ታሕሳስን ጥርን ከይተረፈ ሙቐት ከምዚ መሕጸቢ ነብሲ እነውዕዮ ማይ ስለ ዝኾነ፣ በጻሕቲ ኣብ ግዜ ቁሪ ክበጽሕዎ ኣዝዮም ዝብህግዎ ስፍራ እዩ። ቀይሕ ባሕሪ ኣፍ ደገ ሃገርና መራኸቢ ኩሉ መድንቖት ባና። ኣይትኸውን ናይ ወረር ጎደና፣ ኣይንህባን ክንስዋለና። ኣይትኸውን ናይ ወረር ጎደና፣ ኣይንህባን ክንስዋለና። ኣርባዕተ፣ ቀይሕ ባሕሪ ሃብታምን ፍሉይን ኢኮሲስተም ዝሓዘ እዩ። ኣብ ቀይሕ ባሕሪ ልዕሊ 1200 ዓሌታት ዝተመዝገቡ ክህልዉ እንከለዉ፣ ካብዚኣቶም እቶም 10 ሚእታዊት ኣብ ዝኾነ ባሕሪ ኣይንረኽቦምን ኢና። ብተወሳኺ ኣብዚ ባሕሪ ዝተፈላለዩ 200 ኮራልስ ፍሉይን ኣደናቕን ኢኮሲስተም ሰሪሖም ይርከቡ። ቀይሕ ባሕሪ ሕብራዊ ከረክስ መሬጀን ማለት ኮራል ሪፍ ዝሓዘ እዩ። እዚ ኮራል ሪፍ ኣብ ልዕሊ 1240 ማይልስ ኣብ ገማግም ባሕሪ ተዘርጊሑ ንረኽቦ። እዞም ኣብ ቀይሕ ባሕሪ ዝርከቡ ኮራል ሪፍ 7000 ዕድመ ከም ዘቑጸሩ ይንገረሎም። ሓፋሽ በርትዕ ቅልጽምና ኣልዒልና፣ ምንጪ ቁጠባ ካብ ኮነ ባህልና፣ ህዝብና ክርወ ክትምዕብል ሃገርና፣ ጸላኢ ባሪርና ክንጭብጥ ኣለና። ኣይትኸውን ናይ ወረር ጎደና፣ ኣይንህባን ክንስዋለና። ሓሙሽተ፣ ኣብ መዓሙቕ ቀይሕ ባሕሪ ዝተኸወሉ እሳተ ጎመራ ኣለዉ። ማእከላይ ክፋል ቀይሕ ባሕሪ ቤት ዝተፈላለዩ እሳተ ጎመራ እዩ። እዞም እሳተ ጎመራ ብዙሕ ግዜ ድቁሳት ክኾኑ እንከለዉ፣ ሳሕቲ ድማ ንጡፋት እዮም። ኣብ 2007 ኣብ ደሴት ጃብል ኣል ታይሒር ባብኤል መንደብ ክነቱግ እንከሎ፣ ኣብ 2011 ከምኡውን 2013 እውን የመን ክልተ ሓደስቲ ደሴታት ዝፈጠረ ነትጒ ተኸሲቱ ነይሩ። ኣይትኸውን ናይ ወረር ጎደና፣ ኣይንህባን ክንስዋለና። ኣይትኸውን ናይ ወረር ጎደና፣ ኣይንህባን ክንስዋለና። ሽዱሽተ፣ ንኑቕታ ዝኸውን ብሉጽ ክፋል ኣለዎ። ቀይሕ ባሕሪ ብዙሕነት ፍጥረትን ኢኮሲስተምን ዝተዓደለ ብምዃኑ፣ ከምዚ እውን ዘለዎ ሙቐትን ኣብ ግምት ብዘእተወ፣ ሓደ ንኑቕታ ስኩባ ዳይቪንግ ከምኡውን ሓመሳ ስኖርከል ማለት ኣብ ትሕቲ ማይ ኮይንካ ናይ ምሕምባስ ብልሓት ከም ቀይሕ ባሕሪ ዝምችእ ስፍራ የልቦን። ከምቲ ቅድም ኢልና ዝገለጽናዮ፣ ቀይሕ ባሕሪ ስፍራ 1200 ዓሌታት ዓሳ፣ 44 ሚእታዊት ዓሌታት ሻርክ፣ ካብዚኣቶም እቶም 20 ሚእታዊት ኣብ ካልእ ዘይንረኽቦ ብምዃኑ፣ ዳይቨርስ ኣብቲ ባሕሪ ክንቆቱ ምስ በሃጉ እዮም። ዳይቨራት ኣብ ቀይሕ ባሕሪ ምስ ደመቕቲ ሕብራውያን ኤንጅል ፊሽ፣ ባተርፍላይ ፊሽ፣ ክላውን ፊሽ ክሕምብሱ ይኽእሉ። ቦርደላ ሓሽ መሰይና ጨው ማዕሪጋ፣ ኣብ ማእከል ምጽዋዕ ሲሚንቶ ፋብሪካ፣ ዕዙዝ ክቡር ሃብቲ ሕዞ ብኢድካ። ኣብ ጎላጉል ገደም በርጉስም ማርሳ ፋጥማ እምበረሚ፣ ዋሒልካ ተዓዘብ ተንብት ባሕሪ፣ ንማይ ክስንጥቆ ናይ መራክብ ናህሪ። ሸውዓተ፣ እቲ ዝቐልጠፈ ዓሳ ኣብ ቀይሕ ባሕሪ ይርከብ። እቲ 68 ማይልስ ኣብ ሰዓት ክሕምብስ ዝኽእል ኣብ ዓለምና ዝቐልጠፈ ዓሳ ዝኾነ ሴል ፊሽ ኣበይ እዩ ሰፈሩ እንተልና፣ መልሱ ቀይሕ ባሕሪ እዩ። ዳህላክ ርእሲ ምድሪ ብማይ ተኸቢበን ክትበጽሐን ኢኻ ነቑጣኻ ክትገብረን። ከላይ ደሴት ታኹራ ናይ ጀጋኑ ሓበን መዕረፊ መራክብ ማርሳ ጉልጉም ማርሳ ተኽላይ ቆራጽ ሓርበኛ ጽኑዕ ተቓላሳይ ድሮ ኣርኢኻየን ናይ ጸላተን ስቓይ። ሃብቲ ቀይሕ ባሕሪ ናባናዩ ለበዋ ሰማእታት ነባሪዩ። ሸሞንተ፣ ቀይሕ ባሕሪ ብዙሕ ጥዕናዊ ጥቕሚ ዝሓዘ እዩ። ቀይሕ ባሕሪ ካብ ካልእ ባሕሪ ብዝተፈለየ 35 ሚእታዊት ጨዋምነት ዝሓዘ ብምዃኑ ልዑል ጥዕናዊ ረብሓ ዘለዎ ባሕሪ እዩ። እዚ ዘለዎ ጽዑቕ ጨዋምነት ንምምሕያሽ ዑደት ደም ሓጋዚ እዩ። ከምኡውን ኣብ ገማግም ቀይሕ ባሕሪ ዝርከብ ሑጻን ሚነራላትን ፈውሲ ነድሪ ቆርበት፣ ነድሪ መላግቦን ቅርጥማትን የገልግል። ሃብቲ ቀይሕ ባሕሪ ናባናዩ ለበዋ ሰማእታት ነባሪዩ። ናናናይ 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 ናናናይ። ትሽዓተ፣ ኣብ ጽፍሑ ከተንሳፍፍ ምቹእ እዩ። ቀይሕ ባሕሪ ልክዕ ከም ምዉት ባሕሪ ብዘለዎ ልዑል ጨዋምነት ኣብ ጽፍሑ ከተንሳፍፍ ምቹእ እዩ። 10፣ ብርክት ዝበላ ዝጠሓላ መራኽብ። ናብ መዓሙቕ ቀይሕ ባሕሪ ምስ እንንቆት ከም ዓሳ ዝኣመሰሉ ሃብታም ተፈጥሮኣዊ ትሕዝቶ ጥራይ ኣይኮናን ንዕዘብ። ኣብ ዝተፈላለየ እዋን ዝጠሓላ መራኽብ ኣካል ማያዊ ክፋል ቀይሕ ባሕሪ እውን ንምልከት ኢና። ኣብዚ ሰፊሕ ባሕሪ ኣብ ዝተፈላለየ ኩርናዓት ዝጠሓላ መራኽብ ንረክብ ኢና። እታ ብላክ ኣሳርካ፣ SS ዚስለጎርም፣ ብቦምባታት ጀርመን ኣብ ካልኣይ ኲናት ዓለም ዝጠሓለት መርከብ ብሪጣንያ፣ ኣብ ምሕራር ወደባዊት ከተማ ባጽዕ ማለት ስርሒት ፈንቅል ዝጠሓላ መራኽብን ካልእ ዕጥቅታት ደርግን ሶቭየትን ካብቲ ተጠቃሲ ትሕተ ማያዊ ቅርሲ እዩ። ቀይሕ ባሕርና ኣቲ በዓልቲ ግርማ፣ ብብዝሒ ማዕድናት ወርቂ ተሰሊማ። ሃዝያውያን ኩለን ዓይነን ከብዲ ቃላ፣ ሓበን ደቀባት እያ ህዝባ ዝኾርዓላ። ኣይትኸውንን ናይ ወራር ኩልና፣ ኣይንህባን ክንስዋላ ኢና። 11፣ ኣገዳሲ ናይ ንግድ መስመር። ከምቲ ኣብ መእተዊ መደብና ዝገለጽናዮ፣ ቀይሕ ባሕሪ ኣገዳሲ ክፋል ንግድ እዩ። ድሕሪ 1869 መትረብ ስወጽ ማለት ስዊዝ ካናል ምኽፋቱ፣ ቀይሕ ባሕሪ ኣፍሪቃ ሓዊስካ ኣብ ኤውሮጳን ኤስያን ወሳኒ ናይ ንግድ መስመር እዩ። እቲ ካልእ ፍሉይነት ቀይሕ ባሕሪ ናብዚ ባሕሪ ዝሕወስ ወሓዚ ዘይብሉ ምዃኑ እዩ። ገማግም ቀይሕ ባሕሪ ኣብ ደገና፣ ማርሳታት ወደባት ናይ ሃገርና፣ መትኒ ናይ ቁጠባ ገምገም ባሕሪ፣ ተበገስኩለሎ በዓል ሕድሪ፣ ተበገስኩለሎ በዓል ሕድሪ፣ ሃብትኻ ጨብጦ ብዕሊ፣ ባዕልኻ ወንኖ ኤሪትራዊ፣ ባዕልኻ ወንኖ ኤሪትራዊ፣ ካብ ዕዱን መሬትካ ንኽትረዊ፣ እነሆ ሙላ ሃብቲ ኣብ ደጌኻ፣ ክብርኻ ምዃኑ ፈሊጥካ ሓልዊኻ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ንሎሚ ዝበልናዮ ትሕዝቶ እዚ ዝተኸታተልኩሞ እዩ ነይሩ። ቱሪዝማዊ ጸጋታት ሃገርና ይጉላሕ እናበልና ክንሰናበተኩም። ከምቲ ወትሩ እንብሎ፣ ላይክ፣ ሼር፣ ሳብስክራይብ እናገበርኩም ሰዓቡና። ብኻልእ ትሕዝቶ ክሳብ እንምለሰኩም፣ ሰሰናዩ። ኣታ እዚ ባሕሪ፣ ኣይ እዚ ማሳ፣